ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብብዝሒ ኣብ ኣሜሪካን ካናዳን ዝረኣይ ዘሎ ስርቂ፣ ሚልዮናት ዝጠፍእ ዘሎ ካብ ህዝቢ ክነግረኩም ይደሊ። ዝተፈላለየ ኣገባብ እዩ ዘሎ። እዚ ከዓ ኩሉ ብኤኣይ እዩ። እንታይ ከ ክንገብር ንኽእል ከምኡ ከይፍጸም? እንተተፈጺሙ ኸ እንታይ ክንጥንቀቕ ኣለና ክብለኩም ይደሊ ማለት እዩ። ኣብ መወዳእታ እዚ ከዓኒ ብበዓል ሓደ ኣፕሊኬሽን፣ በዓል ሶራ ኤኣይ ዝበሃላ ወይ ካልኦት ኣፕሊኬሽን፣ ብቐሊሉ ዝኾነ ሰብ ናቱ ድምፂ ሰሪሕኻ ጌርካ ድላይካ ክተዛርቦ ትኽእል ኢኻ። እቲ ቪድዮ ከማን ክትሰርሕ ትኽእል ኢኻ። ናይ ብሓቂ ከዓ ንሱ እዩ ዝመስል ማለት እዩ። ንኣብነት ሕጂ ይድውሉልካ፣ እዚ ጓልካ ሒዝናያ ኣለና፣ ወድኻ ሒዝናያ ኣለና፣ ኣዴኻ ሒዝናያ ኣለና፣ ክንድዚ እንድሕር ዘይከፈልካ ከምዝን ከምዝን ክንገብራ ኢና፣ ክንቀትላ ኢና ይብሉኻ። እቲ ድምፂ ከዓ የስምዑኻ። እቲ ኣሸጋሪ ወይ ቀልጢፉ ዝእምነካ ከዓ እንታይ እዩ? በቲ ናቱ ናይቲ ሰብ ቁፅሪ ገይሮም እዮም ዝድውሉልካ፣ ናይ ወድኻ ወይ ናይ ጓልካ ወይ ናይ ኣዴኻ ማለት እዩ። እቲ ስልኪ ከዓ ብእኡ ስለ ዝድውሉልካ ቀልጢፍካ ተኣምኖም። ሒዞሞ ኣለዉ፣ ናይ ብሓቂ እዩ። ከመይ ገይሮም ደኣ ብቴሌፎኑ ደዊሉ? እዚ ከዓ ካልእ ቴክኖሎጂ እዮም ዝጥቀሙ፣ ሲም ስዋፕ ዝበሃል። እቲኣ ቴሌፎን ምስ ወድኻ እያ ዘላ ንኣብነት፣ እሳቶም ግን እቲኣ ናቱ ስልኪ ይጥቀሙ፣ በቲኣ ናቱ ቁፅሪ ማለት እያ። እቲኣ ስልኪ ግን ኣብኡ ምስኦም የላን። ሽዕኡ ይሓቱኻ ማለት እዩ። እስኻ ከዓኒ ተኣምኖም ቀልጢፍካ። መብዛሕትኡ ግዜ ከዓ ክድውሉልካ ከለዉ ሓድሽ ኣገባብ ዝፈጸሙ ለይቲ ምድሪ ወይ ንግሆ ኣብቲ ትስኣሉ ግዜ፣ ኣብቲ ገና ዘይተባረበርካሉ፣ ንሰብ ከማን ሓገዝ ክትሓትት ዘይትኽእል ወይ ሰብ ደዊልካ ካልእ ከማን ኣማኽርኒ ክትብሎ ዘይትኽእል፣ ወይ ድማ ባዕጊካ ኦኬ ጥራይ ከም ትብሎም ምሽ ኣለኩም። ሽዑ ብዙሕ ግዜ በዝን በዝን ክንድዚ ገንዘብ ስደደልና። እቲ ገንዘብ ዝሓቱኻ መብዛሕትኡ ግዜ ከዓ ብዙሕ ኣይኮነን፣ ማለትስ ክትከፍሎ ትኽእል እዩ። 500 ድዩ፣ 200 ድዩ፣ 800፣ ከከም ናቶም ውሳነ እንድዩ። ግን ከምዚ ኣሽሓት ኣይኮነን ዝሓቱኻ፣ ብኸምኡ ቀልጢፍካ ትሰደሎም ማለት እዩ። ሕጂ ወይ ድማ ከምኡ ከዓኒ ንኣብነት ጓልካ ወይ ወድኻ ኣብ ሜክሲኮ ገሹ ኣሎ። ወድኻ ኣብዚ ረኺብና ኣለና፣ ካብ ሜክሲኮ ንድውለልካ ኣለና። ናብ ኣሜሪካ እዮም ዝድውሉ ዘለዉ። ንኣብነት ከመይ ገይሮም ከፈሊጦም ጓልካ ሕጂ ኣብ ሜክሲኮ ከም ዘላ እንድሕር ኢልና፣ ብሶሻል ሚድያ፣ ኣብ ሶሻል ሚድያ ኣብዚ ገሸ ኣለኹ፣ ኣብዚ መዕረፍቲ ኣለና፣ ኣብ ከምዚ ሆቴል ኣለና ኢልና ምሽ ንርኢና ኣብ ፌስቡክ ድዩ ኣብ ዝኾነ፣ እዚ ኢንፎርሜሽን ባዕልኻ ዘምጻኻዮ ኣብ ሶሻል ሚድያ ንናቶም ጥቕሚ ይልውጥዎ ማለት እዩ። ይድውሉልካ። እንዳን ቀልጢፍካ ገንዘብ ስደደልና ወይ ከምዚ ከቢድ ማእሰርቲ ክትረክብ እያ ኣብ ሜክሲኮ፣ ኣብ ሜክሲኮ ከዓ ከቢድ እዩ እቲ ማእሰርቲ፣ እንድሕር ሓንሳብ ኣትያ ኣይትወፅን እያ ኢሎም የፈራርሑኻ ማለት እዩ። ግን ኣብ ከምኡ ሕጂ እሱ ጥራይ ዘይኮነ ካልእ ከዓኒ ካብ መንግስቲ ከም ዝደወሉልካ፣ ኣብ ኣሜሪካ ሕጂ IRS ማለት እዮም እዚኦም፣ ፊናንስኣምት፣ ንሳቶም ከዓኒ ይድውሉ። ሽዑ ንኣብነት ኣብዚ ዓዲ ፊናንስኣምት ዳርጋ ይድውልልካን እዩ። እንተደዊልልካ ከዓ ያ ክስታይ እዩ፣ ቀሊል ሕቶታት እዩ። እዚ ረሲዕካዮ ኣለኻ ክትገብሮ ዲኻ? ስሕት ኢሎም እዮም ዝድውሉ። ኣባይ ሕጂ ደዊሎም ይፈልጡ እዮም፣ ግን ዳርጋ ኣይድውሉልካን እዮም። እዚ ከማን ከዘክሩኒ ሓደ ነገር እዚ ጎዲሉ ኣሎ ክብሉኒ፣ ግን ዳርጋ ኣይድውሉልካን እዮም ክትብሎ ትኽእል ኢኻ። እንተ ደዊሎምልካ ከዓ ገንዘብ ኣይሓቱኻን እዮም ብቴሌፎን። ኣብኡ ግን ሕጂ እንታይ ይብሉኻ? ሕጂ እንድሕር ዘይከፈልካዮ ከምዝን ከምዝን ናትካ ኮንቶ ክንዓጽዎ ኢና ገለ ይብሉኻ። ኣብ ናይ ኣሜሪካ ማለት እዩ። ናይ ብሓቂ ኣብ ኣሜሪካ ይድውሉልካ ድዮም ወይ ኣይድውሉልካን ድዮም ኣይፈልጥን እየ፣ ግን ኖርማል ኣብ ሙሉእ ዓለም ክስታይ እዩ። እዚ ብደብዳቤ እዮም ዝሰዱልካ ኩሉ። ሕጂ ብኸምኡ ሽዑ ይጥቀሙሉ። ግን በዚኣ ይነግሩኻ እዮም ኢንስትራክሽን ብምንታይ እቲ ገንዘብ ክትሰደሎም ከም ዘለካ። ወይ ድማ ዝገደደ ከዓኒ ባንክ፣ ካብ ናትካ ባንክ ይድውሉ። ኣብ ናትካ ባንክ ስኒ ብብዝሒ ገንዘብ ክስታይ ትራንስኣክሽን ርኢና ኣለና። እዚ ከዓ ቀልጢፍና ጠጠው ክነብሎ ስኒ እዝን እዝን ሃበና። እዚኣ ሊንክ ንሰደልካ እሞኒ ኣብቲኣ ሊንክ ከዓ ንሰደልካ፣ ናትካ ፒን ወርድ ሃቦ። ሕጂ እዚ መኣስ እዩ? እዚ ኦንላይን ባንኪንግ እንድሕር ኣለካ፣ ክስታይ ባዕልኻ ኢኻ ኩሉ ክስታይ ክትገብሮ ዘለካ ምሽ? ሕጂ እስኻ እቲኣ ሊንክ ምስ ጠወቅካያ ከማ ናይ ብሓቂ እያ ትመስለካ። ፐርከ እቲ ናቶም ዌብሳይት እዮም ዘርእዩኻ፣ ግን እሶም ኣይኮኑን፣ ካልኦት እዮም፣ ሰረቕቲ እዮም። ጽቡቅ ጌርካ ግን ኣይትሪኦን ኢኻ። መታን እቲ ገንዘብካ ብብዝሒ ዝኸይድ ዘሎ ካብቲ ናትካ ባንክ ጠጠው ክተብሎ ከምኡ ገይሮም እዮም ዘፈራርሑኻ። ተረዲኹምኒ? ሽዑ እስኻ ከዓኒ እቲ ዝበሉኻ ትገብር፣ ብዘይ ብእኡ ሃንደበት ስለ ዝኾነ ክንዲ ዝኣሽሓት ካብ ናትካ ባንክ ኣካውንት ወሲዱ ማይነስ ክገብርዎ እዮም ገለ ኢሎም። ኦኬ ትብሎም ወይ እቲ ፒን ናትካ ትህቦም። ሽዑ በቲኣ ናትካ ፒን ትህቦም ዘለኻ ወይ ካልእ ኸማን ይሓቱኻ፣ ኣብኡ ኸማን ዝተፈላለየ ኣጋባብ እዩ ዘሎ። እስኻ ስለ ተኣምኖም ኩሉ ትህቦም ከይተረዳእካ። ሽዑ እሳቶም እዮም ቀንዲ ከዓኒ ሰረቕቲ፣ እቲኦም ሰረቕቲ እዮም ከምኡ ዝገብሩ ዘለዉ። ባንክ ስቕ ኢላ ኣይትድውለልካን እያ ናብ ናትካ ቴሌፎን። እንተደዊላትልካ ከዓ ከምዚ ስደደልና ወይ ገንዘብ ጠጠው ክነብሎ ኢና ኣይትብለካን እያ። ተረዲእኹምኒ? ወይ ባዕልኻ ብኣካል ምጻና ስለ ዝፈልጡ እዚ ስርቂ። ተረዲእኹምኒ? ሶ ኣብ ከምኡ ዝኾነ ቴሌፎን ድዩ ዝመጻና፣ ደብዳቤ ድዩ ዝመጻና፣ ኣብዚ እዋን እዚ ስኒ፣ ሊንክ ከማን፣ እንታይ ከም ንሰድድ ባዕልና ናበይና ንሰድድ፣ እንታይ ከም ንሰድድ ክንፈልጥ ኣለና። ግን እንተ ተቐቢልና ሊንክ ከዓ ስቕ ኢልና ክንጥውቆ የብልናን። ዝኾነ ሊንክ ብርከቲ ኣብ ካልእ ቪድዮታት ገሊፀ ኣለኹ። እዚ ከማን ቫይረስ ክትከውን ትኽእል እያ ወይ ሃይጃኪንግ ክትገብር፣ ክትጭውያ ትኽእል እያ ነቲኣ ቴሌፎንካ። ንኣብነት ብዋትስኣፕ ሕጂ ኩሉ እቲ ናትካ ኣብ ቴሌፎን ዘሎ ክትድምስሳ ትኽእል እቲኣ ሊንክ። እንታይ ከም ዝፍጸም ኣይትፈልጥን ኢኻ። ወይ ኩሉ እቲ ዳታ ኣብ ቴሌፎንካ ዘሎ ናብቲኦም ሰረቕቲ ክትሰዳ ትኽእል እያ። ሕጂ ኸዓ እቲ ከመይ ገይሮም ግን ይፈልጡ ኣዴኻ ምዃና ኸዓ ክትብሉ ባኻ ትኽእሉ ኢኹም ምሽቶ። ኣደይ ከም ዝኾነት ከመይ ገይሮም ፈሊጦም? ወይ ወደይ ከም ዝኾነስ ከመይ ገይሮም ፈሊጦም? ሓደ ኣብ ሶሻል ሜድያ ብዙሕ ኢንፎርሜሽን ንህብ ኢና። ስእልታት ንዝርግሕ ኢና። በርስደይ ናይ ወደይ ኢልና፣ መገሻ ናይ ብሓንሳብ ኢልና፣ መርዓ ዶ ገለ ዶ፣ እዚኢታት ሕጂ ንጥቕሞም ክጥቀሙሉ ክእሉ እዮም። ሓደ ድማ ኸዓ ኣለዉ፣ ኣብ ጸሊም ዳርክ ኔት ዝበሃል ኣሎ። ኣይ ፍቑድ ኣይኮነን እንዶ፣ ግን ኣሎ። ብገንዘብ ክትገዝኦ ትኽእል ኮንታክት ዴታ። እቲ ኮንታክት ዴታ ኸዓ ኣብ ዳርክ ኔት ይረኽብዎ ወይ ኣብ ካልእ ካምፓኒ ብጸሊም ዝሸጥኦ ማለት እዩ። እሱ እንድሕር ረኺቦም ወይ እቲ ቴሌፎንካ ኸማን እንታይ ዝበሃል፣ ክስታይ ክገብርዎ ይኽእሉ እዮም። ገሊኡ እቲ ቴሌፎንካ፣ ይፍትሽዎ። ኣብኡ ኸማን ቴክኖሎጂ ኣሎ ዝተፈላለየ። እዚ ኸዓ መኣስ እዩ ዝፍጽም? ንኣብነት ዝኾነ ኣፕሊኬሽን ተውርድ ኣብቲ ናትካ ቴሌፎን፣ ብኸምኡ ኸማን ክረኽብዎ ይኽእሉ እዮም። ገሊኦም፣ እንታይ ዓይነት ዳታ ኣሎ ኣብቲ ቴሌፎንካ፣ ተረዲእኹምኒ? ሶ እቲ ኣዴኻ ኸዓ ሕጂ ንኣብነት ማማ ኢልካ ኢኻ ትጽሕፈላ። ንስኻ ማማ ወይ ድማ ወደይ፣ ወይ ድማ ማይ ሃርት፣ ማለት ዝኾነ፣ ክስታይ ዝኾነ በቲ ሽም ስኒ ከለልይዎ ይኽእሉ እዮም። እቲ ንስኻ ትህቦ ማለት እዩ። ምሽ ኣለኩም ኣብቲ ቴሌፎን ንበዓልና ስኒ፣ ዳዲ፣ ማሚ ወይ ማይ ላቭ፣ ወደይ፣ ኣዞ ፍቕረይ ገለ ኢልካ ምሽ ትጽሕፍ፣ እሱኢታት ሕጂ ይረኽብዎ እዮም። መን እዩ ምሳኻ? እንድሕር ንዕኡ ሒዝናዮ ስኒ ድላይና ክንሓቶ ንኽእል ኢና፣ ክኸፍለና እዩ ዓይነት። ኣብ ዋትስኣፕ ንባዕሉ ኩላትና ስእሊ ናትና ኣለና። ስለዚስ ንዕኦም ቀሊል እዩ እቲ ስቶሪ ክፈጥርዎ ማለት እዩ። ተረዲእኹምኒ? And ሽዑ ነቲ ሰብ ከዓ ይበኪ ከም ዘሎ ከስምዑኻ ክእሉ እዮም። ውይ ይብል ኣሎ። እቲ ድምፂ እሞ ክሰምዕ ይደሊ እየ እንድሕር ኢልካዮም፣ ከምዚ ተታሒዙ ከም ዘሎ፣ ውይ ይብል ከም ዘሎ። እዚኢታት ግን ብኤኣይ እዩ። ቪድዮ ክሰዱልካ ይኽእሉ እዮም። ኣይተኣመንካናን እሞ በል ቪድዮ ክንሰደልካ ኢና ኢሎም ከመይ ከም ኣሲሮሞ ከም ዘለዉ ይርእዩኻ። ግን ናይ ብሓቂ ኣይኮነን። እቲ ሰብ ኣይፈልጥን እዩ ዘሎ ከማን ብዛዕባ እዚ ጉዳይ። ንዓኻ እዮም ከምኡ ዝብሉኻ ዘለዉ። ሕጂ ከምዚ እንድሕር ተፈጺሙ፣ ሓደ፣ ክስታይ፣ ከምዚ ዝበልኩኹም ኣብ ሶሻል ሜድያ እንታይ ከም ንዝርግሕ ክንጥንቀቕ ኣለና። እቲ ኣስማት ከዓ፣ I don't know፣ ምናልባት ክንቅይሮ፣ እዚ እንድዒ እንታይ እሞ ክትብሎ ኢኻ። ግን እንተተፈጺሙ ከዓ፣ ኦኬ፣ እቲ ጥራይ ትብሎም፣ ንስኻ ከዓ ናብቲ ሰብ ትድውል፣ ባዕልኻ ናብቲ ሰብ ትድውል። ተስፋ ከዓ ንገብር ቀልጢፉ ክቕበለካ፣ ሓዲኡ ክትፈልጥ። ሕጂ ወድኻ ሒዝናዮ ኣለና እንድሕር ኢሎምኻ፣ ናብ ወድኻ ቀልጢፍካ ትድውል፣ ወይ ኣዴኻ፣ ናብ ኣዴኻ ቀልጢፍካ ትድውል። ድማ ኣዛርቡኒ ትብሎም። ሽዑ የዛርቡኻ እዮም። ሳምታይምስ ከማን የዛርቡኻ እዮም። ግን መን እያ ትዛረበካ ዘላ? እቲ ኤኣይ እያ ትዛረበካ ዘላ። "ማማ፣ ማማ፣ ሓግዝኒ፣ ሒዞምኒ ኣለዉ" ገለ ይብሉኻ ንኣብነት። ሽዑ ኣብ ከምዚ ኸዓ እንታይ ይብሉ ማለት እዩ? ኣነ ሕጂ ካብኦም ዝሰማዕኹ ናተይ ሓሳብ ኣይኮነን እዚ፣ by the way። ፓስወርድ ትለዋወጥ። ንኣብነት፣ I don't know፣ ዝኾነ፣ ሓደ ፓስወርድ ናይ ክልቴኻ ትሕዝ ማለት እዩ። በለስ ገለ ትበሃል። ወይ ድማ ፓስወርድ ንገረኒ ትብሎ። እቲኣ ሓንቲ ፓስወርድ ናይ ክልቴኻ መረዳድኢት ናይ ብሓቂ እስኻ ምዃንካ መታን ክትረጋግጽ ፓስወርድ ንገረኒ። ዝኾነ ገለ ሕቶ ትሓቶ እሱ ጥራይ ክፈልጦ ዝኽእል። ተረዲኹምኒ? እሱ ሽዑ ግን እንድሕር ከምኡ ሓቲትኩሞም ቀልጢፎም እዮም ዝዓጽዎ። ተረዲኹምኒ? እሱ ጥራይ ክፈልጦ ዝኽእል እቲ ቆልዓ ወይ እቲኣ ኣደ፣ ያ፣ ትሓቶም። ዝበለጸ ግን ኣቐዲምካ ፓስወርድ እዚኣ ናትና ናይ ክልቴና ምስጢር ዓይነት ፓስወርድ ትሕዙ። ሽዑኡ እንድሕር እንታይ እቲ ፓስወርድ ኢልካዮም ከዓ፣ መብዛሕትኡ ግዜ እቲኣ ቴሌፎን ይዓጽዋ እዮም። ፐርከሳቶም እቲኣ AI ክትፈልጦ ይትኽእልን እያ። ተረዲኹምኒ? ብኸምኡ ሽዑ ኦልሬዲ ክትቀስን ትኽእል። ብዙሕ ሰብ ግን ቀልጢፉ እዩ ዝስንብድ፣ ቀልጢፉ ከዓ እቲ ገንዘብ ይሰዶ፣ ብኸምኡ ከዓ ይዕወቱ ማለት እዩ። ኣብዚ ዓዲ ከማን ብዙሕ ክስታይ ከምዚ ኣሎ። ኣብዚ ጀርመን ነዊሕ ዝገበረ ከማን፣ ወዲ ወድኺ ተታሒዙ ኣሎ ብዚ፣ ቀልጢፍኪ ገንዘብ ነዚ ንዓበይቲ ይሰድሎም። ከምኡ ብቴሌፎን እዩ እዚ ብዘይ AI ከማን ክንደይ ዓበይቲ ሰባት ብኸምኡ ክስታይ ኮይኖም ኣለዉ። እሳቶም ከዓ ኩሉ ገንዘብ ዘለዎም ኣብ ባንክ ኣውፅኦም ይህብዎም፣ ብኢዶም እዮም ከማን ዝህብዎም ኣብዚ ዓዲ ይገርመኩም። ያ፣ ኤንክልትሪክ እያ ትበሃል። ከምዚ ወዲ ወድኻ፣ ግን ይፈልጡ እዮም ከዓ። እቲ ኢንፎርሜሽን ካብ ገለ የምፅዎ ማለት እዩ። ኩሉ ከመይ ገይሮም እዮም ዘምፅዎ ወይ ኣጋጣሚ ድዩ? ተረዲኹምኒ? ሕጂ ግን ከዓ ዝገደደ ብAI ስለ ዝኾነ እዚ ከምዚ ትሪክስ ነይሩ እንድዩ። እዚ ሓድሽ ኣይኮነን፣ ብAI ኣይኮነን ጀሚሩ። ኣብዚ ዓዲ ብዙሕ፣ ነዊሕ ዓመታት ብዙሕ ፖሊስ ከማን የጠንቅቑ እዮም። ዓበይቲ ሰባት ሕጂ ብኸምኡ ብብዝሒ ገንዘብ ካብ ባንክ ከውፅኡ ከለዉ፣ ሕተትዎም ኢኹም ንምንታይ እዩ ዘድልዮም እቲ ገንዘብ። ፐርከ ብዘይ ልቦም ከይዶም ናብ ባንክ፣ ክሳብ 80,000 ዘውፅኡ ኣለዉ መታን ንወዲ ወዶም ክሕግዙ። ግን እቲ ገንዘብ ንሰረቕቲ እዮም ዝህቡ ዘለዉ። ወዶም ከዓ ሓደ ኣይኮነን። ተረዲኹምኒ? እዚ ናይ ብሓቂ ዝተፈፀመ እዩ ወይ ካብኡ ንላዕሊ፣ ወይ ድማ እንታይ ይብልዎም፣ ኣነ ካብ ፖሊስ እየ ዝድውለልካ ዘለኹ፣ ብቲኣ ናይ ፖሊስ ቴሌፎን ከዓ እዮም ዝድውሎም። ብኸምኡ ከዓ እዚ ሲም ስዋፕ ማለት እዩ ወይ ቴሌፎን ስዋፕ፣ እቲ ቴሌፎን ቁፅሪ ናይ ካልእ ይጥቀሙ፣ ናይ መንግስቲ ከማን፣ ብርከቲ ቴክኖሎጂ የፍቅድ እዩ። ምስ ደወሉሎም ሽዕኡ፣ ካብ ፖሊስ ኢና ንድውል ዘለና እሞ፣ ኣብዚ ገዛውትኹም ኣብዚ ከባቢ ጎደና ሰረቕቲ ኣለዉ፣ ስለዚ ኩሉ ወርቂ ኣብ ገዛኻ ዘሎ መፂእና ክንወስዶ ኢና ይብሉኻ። ሽዑ ኣብዚ ናትና ኦፊስ ክነቕምጠልካ ኢና ይብልዎም። ፖሊስ ኮይኖም ናይ ፖሊስ ክዳን ተኸዲኖም ይመፅዎም። ወይ ይኩሕኩሕዎም ሃንደበት። ኩሉ ዝኾነ ነገር ኣብዚ ገዛ ኣገዳሲ ትብሎ ንሰረቕቲ ሃበና፣ ንሕና ኣብ ፅቡቅ ክነቕምጡ ኢና። ክንደይ ዓበይቲ ሰባት ኣብ ጀርመን ጥራይ፣ ብኸምኡ ክንደይ ከሲሮም ኣለዉ ማለት እዩ። ንሳቶም ከዓ ብዘይ ልቦም ይህብዎም፣ በቲ ስምባደ ይኣምንዎም። ናይ ፖሊስ ክዳን ተኸዲኖም እዮም መፂኦም ኢሎም። ለካስ ባዕሎም ብኢዶም ንሰረቕቲ እዮም ኩሉ ወርቅን፣ ኩሉ እቲ ኣገዳሲ ኣብቲ ገዛ ዘሎ ዝስረቕ ዝከኣል ገንዘብ ከማን ኩሉ ኣኪቦም ኣብ ሻንጣ ይህብዎም ማለት እዩ። ተረኣኻ መኣስ እሞ ከምፅኦ ደሓን ክንድውለልኪ ኢና ይብልዋ፣ በቃ ቻው ይወስድዎ ማለት እዩ። እዚ ሕጂ ነዊሕ ገይሩ ኣብ ፖሊስ ከዓ ቀፃሊ የጠንቅቑ እዮም። ተዓዊቶም ከማን ኣለዉ ንገሊኦም ኣብዚ ቀረባ ግዜ ክሕዝዎም። ግን እዚ ኩሉ እንዳጠንቀቑ ፖሊስ ክንደይ ዓመታት ኣብዚ ጀርመን ከማን ናብቲ ሰብ ዘድልዮ ኣይበፅሕን እዩ። ወይ ድማ ኣብቲ ግዜ እቲ እንታይ ከም ዝኾንኩ ቅድሚ ሕጂ ሰሚዐ ነይረ ከምዚ ከም ዘሎ፣ ግን ኣባይ ከም ዝመፅእ ስለ ዘይኣምን ድየ ስለምንታይ ከም ዝሃብኩም ከማን ኣይርድኣንን እዩ። ንብዙሓት ዓበይቲ ሰባት የሕፍሮም ከማን ድሕሪኡ ከመይ ገይረ ከምዚ ስቱፒድ ነይረ። ስለዚ ብጠቕላላ፣ ኣብዚ እዋን እዚ፣ ሓደ በቲ AI ናይ ሊብያ ከይኣኸለካ ሕጂ ከዓ ከምዚ ኣባና ኣይፍፀም፣ ከምኡ ማለት እዩ። ኮነ ኢሎም ክስታይ ዝገብሩኻ እንዳን ኣብ ገዛኻ ጭር ዘብለልካ ናይ ፖስት መሲሎም ከማን ናይ ፖስት መሲሎም ጭር የብሉልካ ዳን፣ ይኣትዉ ባዕሎም እቲ ገዛ። እዚ ከዓ መብዛሕትኡ ግዜ ስቕ ኢሎም ኣይኮኑን ሓቂ ሓይሽ ኣብቲ ገንዘብ ዘለካ ስለ ዝጥርጥሩ እዩ። ኣብቲ ዝጠርጠሩ እዮም ማለት ኣጋጣሚ እኳ ኣይኮነን። መብዛሕትኡ ግዜ መፅናዕቲ ገይሮም እዮም። ፐርከ ንዕኦም ክሳራ እዩ ኖ ሪስክ እዩ ከማን ንዝኾነ ገዛ ከምኡ ጌርካ ክትሰርቕ እንድሕር ወላ ሓደ ዘየለ ኣይሰርቁኻን እዮም። ግን ኣብቲ ጥርጣሪ ዘሎ፣ ወይ መፅናዕቲ ዝገበሩሉ ብኸምኡ እየ ከማን ኣብቲ ናይ ወርቂ ቪድዮታት ዝበልኩ 10 ግዜ ኣብ ሶሻል ሜድያ ዘይመውፃእ ወርቂ ተኸዲንካ ዶ ገለ ዶ ስእልታት ዘይምጥቃዕ በርከ ባዕልኻ ታርገት ትኸውን ኣለኻ። ባዕልኻ መን እዩ ናበይ እዩ ዝበጽሕ ዘሎ? እቲኦም ፈተውቲኻ ጥራይ ኣይርእይዎን እዮም። ዘይትፈልጦም ሰረቕቲ ይርእይዎ ይኾኑ። ጎረባብቲ ጥቓኻ ዘለዉ ይርእይዎ ይኾኑ። ሶ ስለዚ ብሕልፊ ኣብዚ እዋን እዚ ብጠቕላላ እቲ ኢኮኖሚ ኣብ ኩሉ ጽቡቕ ስለ ዘየለ ሰረቕቲ ከዓ ከምኡ ምስኡ ይበዝሑ ኣለዉ። ተረዲእኩምኒ? ሕጂ ኣብ ኣሜሪካ በቃ ክንደይ ባንክ ኣካውንት ብከምዚ ከምዚ ስምባደ ዓይነት ናይ ምጭዋይ ገለ መለ ተራእዩ ዘይፈልጥ፣ እዚ ሓድሽ እንድዩ። ክንደይ ሰባት ኡ ይብሉ ኣለዉ ማለት እዩ። ኣብ ደቂ ዓድና ከዓ ከይበፅሕ ተስፋ ይገብር፣ ክትርእይዎ ብእዋኑ ተስፋ ይገብር። ብርክ ብዙሕ ገንዘብ ከዓ ይሓቱኻን እዮም እቲኦም ዝጭውዩ ብሕልፊ። ብርክ ንሳቶም ቀልጢፎም ንብዙሓት ሰባት እዮም ከምኡ ዝገብሩ። ኣሽሓት ክተምፃሎም ከም ዘይትኽእል ከዓ ይፈልጡ እዮም። ነቲ ሰብ ከይትድውለሉ ወይ ከይድውለልካ ኣብ መንጎ ከዓ ስለ ዝፈርሑ ውሑድ እዮም ዝሓቱኻ። ግን እንታይ ገበረት ትውሕድ ከማን 800 ይኹን 200 ከማን ይኹን ስኒ እቲ ስምባደ ከዓ ኣሎ ምስኡ። እንድሕር ፈሊጥካ ግን ከምኡ ከም ዘሎ it's okay, you know። So ወይ 1000 ድዮም ዝሓቱ፣ I don't know፣ ይፈላለዩ። እዚ ብናትካ ባንክ ፓስፖርት ሃበና ገለገለ ሊንክ ክንሰደልካ ኢና እሞ ክስታይ ግበራ፣ ኮንፈርም ግበራ፣ ኣፕሩቭ ግበራ ዝብሉኻ ግን እሳ ኩሉ ኣብ ባንክ ዘለካ እዮም ዝወስድዎ፣ ኩሉ እዮም ዝወስድዎ። በቃ ዜሮ እዮም ዘትርፉኻ። ሶ ዝተፈላለየ ትሪክስ እዩ ዘሎ። ከምኡ ከዓ ዝኾነ ሊንክ ብጠቕላላ ብዋትስኣፕ ወይ ብSMS ዝመፃና ከማን ብዋትስኣፕ ሰብ ዝሰደደልና። ሕጂ ንኣብነት ኣነ ናተይ ስልኪ መሲልዎ እቲ ሰብ ንዓይ ዝፈልጠኒ ብናተይ ይሰደሉ ምሽቶ ኣብ ዋትስኣፕ ከዓ ከምኡ ይሪኦ ወይ ኣብ SMS፣ ኣብ ዋትስኣፕ I don't know if ይሰርሕ ድዩ ኣይሰርሕን፣ ኣብ SMS እዩ ዝያዳ መስለኒ። ሶ እቲ ሊንክ ይኸፍቶ፣ ኣጆና እያ ሰዲዳትለይ፣ ግን ኣነ ኣይኮንኩን ዝሰደሉ ዘለኹ፣ ካልእ ሰብ እዩ ዝሰደሉ ዘሎ። ስለዚ እቲ ሊንክ ግን ከዓ ካልእ ሓደገኛ ዝኾነ። ስለዚ ዝኾነ ሊንክ ክንሰድድ ከለና ከዓ ካብ ምንታይ ኣምፂናዮ እንታይ እዩ ክንፅሕፍ ኣለና ወይ ብድምፅና ድዩ፣ I don't know፣ ከመይ ጌርካ ኢኻ ብርክ ብድምፂ ከማን ስለ ክስታይ ዝገብርዎ ክቕይርዎ ዝኽእሉ ኣብኡ ሕጂ ከቢድ እዩ። እንታይ ኢኻ እሞኒ ወይ ሊንክ ክትከፍት የብልካን ወይ ደው ኢልካ ናይ ብሓቂ እዚኣ ሊንክ ክኸፍታ ይኽእል ድየ ክትብሎ ኣለካ ማለት እዩ። ሶ ሪስክ ኩሉ ግዜ ኣሎ፣ ግን ብጠቕላላ ክስታይ we have to be careful ማለት እየ። ጠቒሙኩም ክኸውን ተስፋ ይገብር። በብሓደ ከምፆ እቲ ቪድዮታት እንዳበዝሐ እምበር ካልእ ብዙሕ ኣሎ ከም ዝብለኩም ዘለኹ። ቅድሚ ሕጂ ከማን ዝሰራሕክዎ ኣሎ፣ እሱ ረኣይዎ። ብቴሌፎን እዩ ነይሩ እሱ መስለኒ። ኣብቲ ናይ ኢንተርኔት ገለ ፕሌይሊስት ኢኹም ትረኽብዎ እዚኢታት። ኢንተርኔት ፕሌይሊስት ትብል ኣላ፣ Internet and Co። Thank you, bye።